ብመሰረት ቃልና እንሆ እቲ ሓድሽ ዕድል፣ ሓድሽ መማረፂ ዕላዊ ክንገብር ተራኺብና ኣለና። እወ፣ ሒዝናልኩም መፂና ዘለና ድማ ዲጂታል ዕፃ እዩ። ስሙ ድማ ማና ዲጂታል ዕፃ ኢልና ኣለና። እዚ ዲጂታል ዕፃ ብማሙየ ነጋሽ ዘዋልድባን ናቲ ቫይራልን ዝተሰናደአ እዩ። ነዚ ዕፃ እዚ ሒዝናልኩም ዝመፃና ድማ ኣርባዕተ ሞኒታይዝ ዝኾነ ኣታዊ ዝጀመረ ዩቲዩብ ቻናላት እዮም። ቀዳማይ ዕፃ ልዕሊ 13,500 ሳብስክራይብ ዘለዎ። ካልኣይ ዕፃ ኣስታት 8,000 ሳብስክራይብ ዘለዎ ዩቲዩብ ቻናል። ሳልሳይ ዕፃ ልዕሊ 5,400 ሳብስክራይብ ዘለዎ ሞኔታይዝ ዝኾነ ዩቲዩብ ቻናል። ራብዓይ ዕፃ ልዕሊ 3,300 ሳብስክራይብ ዘለዎ ሞኔታይዝ ዝኾነ ዩቲዩብ ቻናል። ፍሉይን ሓምሻይን ዕፃ ንኹልኹም ኣብዚ ዲጂታል ዕፃ እዚ እትሳተፉ ዝወሃብ ስልጠና ቪድዮ ኤዲቲንግ፣ ግራፊክስ ዲዛይንን ኮንተንት ክሪኤሽን ዩቲዩብ ማስተር ክላስን እዩ። እዞም ኩሎም ዕድላት ወነንቲ ንምዃን 1,000 ቅርሺ ጥራሕ ወፃኢ ትገብሩ። እወ፣ ኣብዚ ዕፃ እዚ ዝቆርፅ ዋላ ሓደ ዝኸስር የለን። 1,000 ቅርሺ ጥራሕ ናብዚ ብላዕሊ እትርእይዎ ዘለኹም ኣካውንት ኣታዊ እናገበርኩም፣ ኣብዚ ብታሕቲ ዘቕመጥልኩም ስልኪ ድማ ብኢሞ፣ ዋትሳፕ፣ ቴሌግራም ስክሪንሻት ዝለኣኹልና። ቁረፁ፣ ብሓደ ወንጭፍ ክልተ ግዜ ተጠቀምቲ ኩኑ። ማና ዲጂታል ዕፃ።